أرأس تزينام قدماي منيستر دكتور أبي أحمدن جلال أخمن طاليان روم أتيوم ኢትዮጵያ ኣብ ኣፍሪካ ተመራፂት ዕዳጋ ኢንሹራንስ ንምዃን ትሰርሕ ኣላ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም ካብ ወጻይ ሩስያን ዩክሬንን ልዑል ዝተባሃለ ልውውጥ ሱራት ሰራዊት ኣሳሊጠን سلام تعنا بالله كم يتمشوا خبركم تملكتنا كاب إتي مرب قنقوة تقرنيا على سام زينا كاب ساعة جميرون أو خم كبليو ما زينا أنا مرحبا نازريت بريو حبيركم كتاني حفلما حتصر زيناتات قدماي منيستر دكتور أبي أحمدن جلال الأخومن روم طاليان أتيوم أبد أنحيتهم مس قدماي منيستر جورجيا ميلوني كم زاتيو حبيرتا بيت صحفة قدماي منيستر أفليتهم لهم بالعسرة 4 بطوة قدوس بوبليو أبي فاتيكان تقبلومنا زتنا بكلتياون كل مدايو زعبة تستأمتن تخون سلام عالم زلنا حبرا وقوامون زتينا تبتحنا تمرتي ناي مسفاح هدلاينات بزملكات حبرا وسممعنات حيزنا خبلوك أدماي منيستر دكتور أبي أحمد أبي محبرا وميديا قد قلات اتبيت صحفة حبيروم بتمساسال زينا قدماي منيستر دكتور أبي أحمد مس بيترو ساليني زتيوم قدماي منيستر دكتور أبي أحمد مسوانا فزا مسراح ويبيلد جروب بيترو ساليني أبي روم زتيوم توم قدماي منيستر محبراو ميديوم أبزا محلالفو ملختي اتزتا بيترو ساليني ساتفلو مبزلو عبيتي هاقراو بروجكتات أفتات أموهم زيت أمت خمس خونة قليتهم أبي وشتحيدة توارح أبزازم كرعات إثيوبيان أفريكان زخونة أبي قدب هداسة إثيوبيا خموون أبي قدب كويشا سلوت أفتات ما 5 رأي هاقراو شتوتاتنا بمعوات مس ويبيلد جروب زلنا متحبار وساني لوم بستقبر الزاتا أبي كيد هنزات أبزلو بروجكتات أفتات موم بقلت آفا بستحقزو تيتاونات مهزون زلقنتن ما أخل سرحتنا بمقبار محاز كمز قبانا تزراري بنخبلو أبريهم تزتا مع بالغ الطباب مرحن ناينوي حيوان لمعات بمدقافن هاجر زساقرو بروجكتات أب مفزام زلو حبرا وقرط أنينات زنت أبارا كم زنبرا قليتهم ኢትዮጵያ ኣብ ኣፍሪካ ተመራፂት ዕዳጋ ኢንሹራንስ ንምዃንሰርሕ ላኽብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም መበል 51 ዓመታዊ ኮንፈረንስን ሓፈሻዊ ኣኼባን ትካል ኢንሹራንስ ኣፍሪካ ኣብ ኣዲስ ኣበባ ይካየድ ኣሎ ኣብቲ መድረኽ ዝተረኸቡ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ኢትዮጵያ ምምሕያሽ ሃገር በቀል ቁጠባ ብምግባሩ ቁጠባ ክዝምን ከም ዝኽኣለ ኣልዒሎም ኣብ ኢትዮጵያ ዘፈር ውልቀ ኣብ ዝሓሸ ዕቤት ከም ዝርከብ ብምሕባር نفترة فلويت أمتا زهب نقد زعبن إنفستمنت زبرتات عنا سرارحانات الزرقحة كم زخونة تزاريبهم أبا عودتات حرشة مفراين توريزمن كعوات أبا زكال درجان مبزح بفلويت أخراتنا سرحة خمد ركبون أم ملاخيتهم عودي إنشورانس ما أخل زفر فاينانس نمقبر نات سرحة خمد ركب بمزرح نقابنا دما زي الشارع وبعد مزيد غطاطار إنشورانس كم ستعيش قليتهم إذا دما بعودي لمعات أبايتي مسارة لمعاتن ريل استيتن تساتفو حدشتي فاينانسن زفرات إنشورانسن كعب زخل كم زخونة أجنزيبهم سبقوي دقف بعقم رأسخا مخالص أو عيد عوض حربينات مخانو كومشنا مرارحا حدقان سقاتن قليت هنسأتا مرارحا سرا حدقا سقاتن سبقو دقف بعقم رأسخا مخال من قسق استراتيجيك معقف تقبرا
نفيدرال كلل ممحدار كتمان زملكتهم أكلاتن استدالوا مدرخ عام هنسات مكيات جميروم كوميشنر أمباسادر شفراو تخلى مريم أبتقوان سبعو دقاف برأس خان مخال زقبر زعري بتكبر زرقاقت مهانو قليتهم استجمروا تكبرات بمتنخر بخلتشن 10 تمرات رأس خان مخال زبل تكبراو النت نمرقاز كم سراح بمحبار سبعو دقاف برأس خان مخال أو عيد عاوت حربين النت مخانو أرد يوم أب كتما أديس أبا استوادد وفري كتابات مكلخ الحمام نوفيو تجميروم أب كتما أديس أبا شدوشتا 220 تنشحن 463 هزانات تابت أحين مقبار زعلما استوادد وفري كتابات مكلخ الحمام نوفيو تجميروم نعسرت معلتات بزنح وفري كتابات عدمي كابت شاعة تورحيك ساب حموش عمت نزخونو هزانات كم زوهابن نزر ما 314 وجل كتابة تواديجوم سراح كم زجمرو حلف بيروت عنا كتما أديس أبا دكتور يوهانس على تزاريبوم توفري أبتيس عن شدوشن تابعثت عنان حدش عن حموش 230 شدوشن جيزة وموهاب كتابات كم زوهاب بمحبار ولدي دقوم نخختبوت أو عتاريبوم توم هزانات قد محزي بسرعة يخون بوفري يكتبوا حز تجمر مت أنا آخر كتابات كوسدو خمسة لوم أتحساسيبهم ماد زينا أب مكتال تركبوز خبركم تملكتنا حزد ما بزرزر نابز حرنا يوم قداتي نحن حلف ممحدار كتما أديس أبا مسمح برسب نقدزات يوم أبتي مدرخ زتا كنتيباتا كتما أدانا شابين مكتل كنتيبا جاند درار أباين تاريخيبهم يوم أفريت محبرسب نقدن بعد الفترة صراحة بسكجر تكنولوجي فلتأتن زبركت وزلو وستواتو زي تلع لهوينو أثم محبرسب نقدي أبس رحتهم كم محل خاز وغزر ومحتوتات على العلوم لماغنيت قبليت المركب أصقامي زخونلو كنتات يزلو نابنت ناتي فابريكان توسيده 20 إتاو قرب سمينتو يتقميو 20 إتاو قرب سمينتو تتقيمو أوراري ديو صنيحو نافريات زمصمو سمينتو تنعدق دما قبليت أزينا እናተጸገምና ይናዘልና ገቢዎች አካባቢ ላይ ያለው ነገር ኣብ ከባቢ እቶ ዘሎ ነገር ብልሹ ኣሰራርሓ ንምቕናስ 15 ሚልዮን ግብሪ ክፈል ዝተባሃለ ሰብ ብኸመይ እዩ ትበዓል ሞያ ናብ 7 ኣምፂዎ ድሕሪ ድርድር ብኸመይ ናብ 7 ከምጽኡ ኽኢሉ መጀመርያ ነዚ ኣሰራርሓ መን ይክፍትሹ ዝግባእ መንን ብኸመይን እዩ እዚ ኣሰራርሓ ክፍትሽ ዘለዎ አንዳንዱ ፎርስ ፋይንደር ሆኖ ይመጣና ገሊው ጌጋደላይ ኮይኑ ይመጽእ እሞ እዚ ተዘይጊርካ እዚ ኣይኮነልካን ይብል ንሱ እንተዘይ ኮይኑ ሰብ ናይ ግድን ሓደ ሩባ ንምስጋር ቅድም ከም ዝተገለጸ ዝኾነ ነገር ሂብካ ምሕላፍ ከም ባህሊ እናተቆጸረ ስለ ዝኾነ ወሃቢት ተዘይሃልዩ ተቐባሊ የሎን ዝብል ኣባህላ ከም ጭርሖ ኣብ ክንዲ ዝኸውን ኣብ ልዕሊ ተቐበልቲ ናይ ስነ ምግባር ጉድለት ስጉምቲ ከም ዝተወሰደ ንፈልጥ ኢና ኣብዚ ኣተኲርካ ምስራሕን ኣጥቢቕካ ዘስርሓሉ ኩነታት እንተ ዝፍጠር ዝሕሸ ለውጢ ክመጽእ እዩ ዝብል እምነት ኣለኒ كنتيبا كتما أديس أبا أدانش أبي نزتلع الحتوتات من لاش المبرهن زهبان تخونا أبل على سرعة المونستر أيام سرح تنياتات سوقمتي كم توسد قليت أن مسح ترات قبليت ورقة تحيز وزقات مزقمات مراف دما نقص علي بحبار مسرح كما زقبات كنتيبا بتمدر خردين قدم حزيك كباب خلت 210 شومون تنشح كفلت قبر مباروم زيت أرحاء كنتيبا حز جناي سرح بزلة صفوف سرحن بستوصل سوقمتاتن للحام وشميت الشح كفلت قبر محبر سب نقدي كم زلوا قليتن
5 ዓመት ሙላ የሚለው ጥያቄ 5 ዓመት መልኡ ዝብል ሕቶ ንምንታይ ወፁ ለቀቁ ኣይኮነን ምናልባት 100 ሰራሕተኛታት ልዕል 50 20 ሰራሕተኛታት ዘለውዎም ኣብ ዝለዓለሉ እዋን እዚ ኣፍራይ ትካል ብፍላይ ገንዘብ ኣይሕዝን ኩል ግዜ ኣፍራይ ካልእ ማሽን ወሳሲኽካ ኣምጽኡ ዝብሎሞ ገንዘቡ ኣብቶም ማሽናት ናውዓለዩ ዝኸይድ ከም ካልኦት ገንዘብና ሒዝና ገንዘብና ባንክ ያቀሚጥና ይኮናን ናትና ባንክና ኣብ ኣቑሑት እዩ ዝውዕል 5 ዓመት ሼድ ላይ ተቀምጦ ነው ሰው አንድ ሰክሰስ የሚሆነው አንድ አምራች 5 ዓመት ኣብ ሼድ ተቀሚጡ ድዩ ሓደ ፍራይ ውጽኢታዊ ዝኸውን 10 ዓመታት ተቀሚጡ ድዩ ከዕወት ሕድሕድና ኣብ ሼዳትና በሚልዮናት ናውጻና ኢና ንልምዕ ካብ መንግስቲ ከይተጸበና ንዝምልከቶም ኣካላት ሓግዙና ከይበልና ብንሰርሖ ስራሕ ኢና ንዕወት ኣብ ትካልና ክንደይ ሰራሕተኛታት ኢና ነመሓደር ዘለና በብሼዱ ናብ 350 ዝኾኑ ብሞያ ዝሰልጠናዮም ሰልጠንት ኣለው ከምዚ ዓይነት ዓበይቲ ስራሕ ዝሰርሕ ፍራይ ሼድልቅ ተባይሉ ዝልጠፈሉ እንተኮይኑ ኣብ ስጋት ዝኣቱ እንተኮይኑ ሃገርና ብኸመይ ዕውታ ፍራይ ክትረክብ ትኽእል ምክትል ከንቲባ ምሕዳር ከተማ አዲስ አበባ የተጃንደራ ረባይ በወገኖም ሓደ ኣፍራይ ናብ ስራሕ እንተኣቱ ፈጣሪ ስራሕ ምዃኑ ከም ዝመን ገሊጾም ከም መጸብጻብ መሳርሕትና ብሩክታዊት ኣስራት ቅድሚ 5 ዓመታት ናይ መስርሒ ቦታ ድጋፍ ከም ዝተገበረሎም ዝገለጹ ኮይኖም ድሕሪ 5 ዓመታት ግና ናብ ስራሕቲ ምፍራይ ስለ ዝኣቱ ባዕሎም ንኸህሉ ከም ዝግበር ገሊጾም ኣብ ኢትዮጵያ ንዘፈር ኢንዱስትሪ ዝለዓለ ጠመተ ምሃብ ካብ ወጻኢ ዝኣቱ ምህርታት ብውሽጢ ዓዲ ምትካእ ከም ዝተኻእለ ተገሊጹ ኣብ ዘፈር ኢንዱስትሪ ተሳትፎ ሰብ ሃፍቲ ውልቀን ኩስኽ ኣብ ምግባር መንግስቲ ብጽሒቱ እናተዋጽአ ከም ዘሎ ተሓቢሮም ንጸብጻብ ብሩክታዊት ኣስራት ሙሉብርሃን ግርማይ ኣብ ኢትዮጵያ ቅመ ምፍራይ ኢንዱስትሪታት ብምዕባይ ካብ ወጻኢ ዝኣቱ ምህርታት ብውሽጢ ዓዲ ብምትካእን ሸርፎ ወጻኢ ኣብ ምቕናስ ፍሉይ ጠመተ ተዋሂቡ እናተሰርሐ ይርከብ ሰብ ሃፍቲ ውልቀ እውን ነቲ ዘፈር ዝተዋበ ጠመተ ናብ ረብሓ ብምቕያር ኣብ ዘፈር ኢንዱስትሪ ሰፊሕ ተሳትፎ እናገበሩ ዝርከቡ እንትኾኑ ብርክን ዝበሉ ዜጋታት እውን ዕድል ስራሕ ይፈጥሩ ብዛዕባ ምህላዎም ተገሊጹ እዩ ኤምጂ ስቲል የሚባለው ፋብሪካችን የግሩፑ አንድ አካል የሆነ ፋብሪካችን ነው ኤምጂ ስቲል ተብሂሉ ዝጽዋዕ ፋብሪካና አካል እቲ ግሩፕ እዩ ልዕሊ 274 ዓይነታት ምህርቲ ነፍሪና ሓጺነ መጽን ዘፍሪ ኩባንያ እዩ ኣብዚ ሕዚ እዋን 3000 ዝኾኑ ሰራሕተኛታት ኣለውና 4 ቢልዮን በበገስ ካፒታል ሒዙ እዩ ስራሕ ጀሚሩ ኣብዚ ሕዚ እዋን ግና 120 ቢልዮን ብር ሒዙ እዩ እናንተንቀሳቐሰ ዝርከብ ራሴን ከመቻል አንጻር እንዲሁም ደግሞ ብሎም ኣርሰይ ኽኢለ ኣብ ምንባርን ስድራይ ኣብ ምሕጋዝ ኣብ ጽቡቕ ዝበሃል ብርኪ ዝርከብ ኣብ ኢትዮጵያ ኣብ ዘፈር ኢንዱስትሪ ዝተዋፈሩ ትካላት ተወዳዳሪነቶም ብምዕባይ ምህርቶም ሒዞም ኣብ ዓለም ለኸ ዕዳጋታት እናቕረቡ ይርከቡ እቶም ሰባብቲ ኣብቲ ዘፈር ዝረኣዩ ምስ ኮንትሮባንድን ስነ ምግባርን ዝተሓሓዙ ጸገማት ክእረሙ ከም ዝግባእ ሓቢሮም እዮም ታሪፍ ላይ የሚደረግ የማጭበርበር አድቫንቴጅ ኣብ ታሪፍ ዝግበሩ ምጭብርባር ኣሎ ንሕና ሰባት ቆጢርና ኣብዚ ኣፍሪና ደኺምና ኢና ንሰርሕ ንስራሕና እውን ፈተና እዩ ኮይኑ ዘሎ ኣብ ኢትዮጵያ ድሕሪ ቀረባ እዋን ተግባራዊ ዝኾነ መማሓይሽ ማክሮ ቁጠባ ንዘፈር ኢንዱስትሪ ዝለዓለ ረብሓ ከም ዝህሉ እቶም ኣፍረይቲ ኣልዒሎም እዮም ኢንቨስትመንት ላይ ብዙ ማበረታቻዎች አሉ የተጠቀምንበት ነው ያለ ነው ንዘፈር ኢንቨስትመንት ዝግበሩ ሓገዛት ኣለዉ ንሕና እውን እናተጠቐምናሉ ኢና ዘለና ዝወፁ ፖሊሲታት እውን ንስራሕና ሓገዝ እንዳኾኑ እዮም ዘለዉ ኣብ ዘፈር ሰደድ ዝግበሩ ሓገዛት እውን ንስራሕና ሓገዝቲ እንዳኾኑ እዮም ዘለዉ ኣብ ዘፈር ኢንዱስትሪ ዘሎ ተሳትፎ ሰብ ሃብቲ ውልቀ ከዓቢ ምግባር መንግስቲ ብጽሒቱ ክዋጻእ ከም ዝግባእ እቶም ኣፍረይቲ ሓቢሮም እዮም ንምዕዋት ሓለዋለይቲ ፍታሕ ዝኾኑ ርካቦት ብምዕማም ብስፍሓት ንምፍራይ ምድላዋት ከም ዝተዛዘመ ተገሊጾም እዚ ርካቦት ኣብ ጸልማት ዝግበሩ ምንቅስቓሳት ምስ ድምፂ ያነፂሩ ዝህብ ናይት ቪዥን ዝተባሃለ ውልቀ መሳርሒ እዩ መርሃ ሰላም መረሳት ወሳኺ ይዝሎም ልዕልና መበገሲ ንኩሎም መባጻሕታ ምዃኑ ብምእማት ክብርን ልዕልናን ውሕስ ንምግባር ሰራዊታ ዘበናዊ ዕጥቂ ዝዓጠቐን ኣብ ምርምርን መጽናዕትን ዝትረኹ ናይ ዓዲ ውሽጢ ፍርያታት ኣብ ምምዕባል ኢትዮጵያ ፍሉይ ጠመተ ሂባ እንዳሰርሐት ትርከብ ናይ ዝማዕበሉ ሃገራት ወተሃደራዊ ትካላት ካብ ወተሃደራዊ ጠለባት ምምላእ ብተወሳኺ ንማሕበራዊ ግልጋሎት ዝውዕሉ ፍርያታት ኣፍርዮም ኣብ ቁጠባ ሃገሮም ግደ የበርክቱ ዝብል ሓለቃ 10 ቶላ ግርማ ተምሃሪ ዩሮስፔስ ኢንጂነሪንግ ኮሌጅ ዩኒቨርሲቲ ሰራዊት ምክልኻል ሃገር እዩ ካልኦት ኣማራፅታት ምጥቃም ከም ዝከኣል ዝገልጽ ሓለቃ 10 ቶላ ግርማ እቲ ኣማራፂ ንሱ ግና ፍታሕ ይኾነ ይብል ምግልጋል ሃገር ቅድሚት ክወሃቦ ኣለዎ ብምባል ሓሳባት ይውስኽ እኔ ምን በሚል ነገር አምናለሁ
ሌላ ሀገር ሄዱ ትምህርት መማር የተሻሉ አማራጮችን መጠቀም ይቻላል። ናተ እምነት ናብ ሃገራት ወጻኢ ብምኻድ ዝሓሹ አማራጭታት ምጥቃም ይካል ኮይኑ ግና ኣብ መፈለምታ ናይ ባዕልኻ ሃገር ፀገም ብዝኻልካዮ ንምፍታሕ ክትፃር ኣለካ ነዚ ንምግባር ንፀገማት ክትቃለሶም ትኻምድላው የድሊ እዚ ንምግባር ግድን ኣብ ዓውዲ ወታደርነት ጥራሕ ኣይኮነን ኣብ ካልኦት ዘፈራት እውን ምዕማም ይካል ኣብ ሃገርካ ዘሎ ፀገም ክትቀርፍ ትኽእል ኢኻ ኮይኑ ግና ኣነ ካብ እዋን ቁልዕነተይ ትሒዙ ንወታደርነት ፍሉይ ስፍራ ስለ ዝነበረኒ እዩ ኣባል ሰራዊት ምክልኻል ንምዃን ምስ ሰራዊት ዝተሓወስኩ ጉዕዞ ወላዲ መደላድል ፈጢሩ ንውላድ ብዝፈጥሮ ዕድል ንባዕሉ ክሓፅር ባህጉ ዘይኮነ ጥንኩር ተባሂሉ ዝግለጽ መንእሰይ ሃለቃ 10 ቶላ ግርማ ድሕሪ መሰረታዊ ወታደራዊ ስልጠና ኣብ ልቕቶ ዝጸንሐሉ እዋን ኣብ ልዕሊኡን ብጾቱን ዘጓንፉ ረደይብ ንምፍታሕ ከይዲ ሓለዋ ዘተኣማምን ክኾን መሰረት ዘትሕዝ ርካቦት ዝቐደመ ምህዞ መበገሲ ብምግባር አዋዲዱ ንትካሉን ትካል ሃገርን አበርኪቶ ኣሎ ማታ ዘብ በሚወጣበት ጊዜ የሰራዊት አባላት ምሸት ንሓለዋ ኣብ ዝወጽሉ እዋን አባላት ሰራዊት ዝገጥሞም ፀገም ነይሩ ነዚ ፀገም ክፈትሕለኒ ብዝብል እዩ እዋን ልእኽቶ ዛዚመ ናብ ዩኒቨርሲቲ ትመጽእ ተለኹ ነዚ ፀገም ፍታሕ ንምንዳይ ናብ ተግባር ሰጊረ ኣብ ጸልማት ፀገም ይፍጠር ነይሩ ከም ኣብነት ቀትሪ ቆጥቋጥ ገለ ትንቀሳቐስ ተሎ ጀመርቲ አባላት ሰራዊት ገለ ፀገም ዝተፈጠረ እንዳመሰሎም ተኽሲ ገለ የጋጥም ነይሩ እሞ በዚ ድማ ቀትር ዝረአይዎ ኣብ ጸልማቱን ብንጹር ክሪእዎ ብምሕሳብ ለይቲ ዝፍጠር ሓጓፍ ተተመልዩ ዘይስሩዕ ተግባራት ንምእላይ ይረብሕ ብዙሕ ዝተኸበሩ ንጥፈታት ዓለምና ተሓቁፍ ዞም ክብርታት ንኽብሪ ክወቕዑ ሓለዎ ክብረት ሰራዊት ምክልኻል ሃገር እዩ ኩሎም ሙያታትን ተበግሶታትን ዝህብዎ ዝገዘፈ ኣበርክቶ ኣብ ኣእምሮ ዘንጥልጠል እዩ ሰራዊት ግና ኣእምሮን ነብሶን በጀ ህዝቢ ይውፊ ብዘይተለምደ ኣግባብ ሃገርና ይኹን ኣብ ካልኦት ሃገራት ብኣዝዩ ውሕድ ተጓንፎ ዝግለጽ ኣጋጣሚ ገጢሙና ኣሎ ኣብ ልእኽቶ እንዳሃለወ ፀገሙን ፀገም ብጾቱን ክፈትሕ እዚ ነውግዕሉ ዘለና ርካቦት ናብ ባይታ ዘምጽእ ዘሎ መንእሰይ ውላድ ሚኒስተር ሕርሻ ክቡር ዶክተር ግርማ ኣመንቲ እዩ ኣብቲ ዩኒቨርሲቲ ካብ ዝመጽእ ድሒዙ ዶክመንትታት ብምእካብ ንጥፈታት ፈተነ ብምዕማም እቲ ርካቦት ዝርከበሉ ብርኪ ከም ዝዓበየ ይገልጽ ለክ ወደዚህ እንደመጣው አንደኛ ዓመት ጀምሮ አሁን እንደምታዩት ፕሮቶታይፕ ተሰራ ናብዚ ካብ ዝመጻኸሉ እዋነት ሒዙ እቲ ዝቐደመ ፕሮቶታይፕ ተሰሪሑ እቲ ዶክመንቱን ክዳሎ ተገይሩ ሕዚ ዝርከበሉ ብርኪ አርኬ ሻምበል አላይን ምሳይ ብምዃን ብብርኪ ሪሰርች ኢንስቲትዩት ዩኒቨርሲቲና ብበዝሒ ንምፍራይ ኣብ ከይዲ ይርከብ ንኣጠቓቕማ ትርካቦት ወይ ከዓ ናይት ቪዥን ብዝሓተትናዮ መሰረት ዝስዕብ ይገልጽ የመጀመሪያ ፕሮቶታይፕ ስለሆነ ይሄ የሚፈለገው ሰው እያደረገ ነው የሚጠቀመው እዚ ፈላሚ ሕንጻ ስለ ዝኾነ ክጥቀመሉ ዝደሊ ሰብ ናብ ዓይኑ ኣራኺቡ ኣብ ርእሱ ብምእሳር እዩ ዝጥቀመሉ ኣብዚ ብዓቐኑ መዓራሪ እዩ ዝምለስ እዚ ገይሩ ምስልን ድምፅን ምቁፅጻር ይከኣል ካብዚ እንሪኦ ብመጠን ንእሱ ከምቲ ትርእይዎ ዘለኹም ናብ መሳርሒ ምግጣም እውን ኣይንኽእለን ኣብ ከይዲ ምፍራይ ዝርከብ ግና ተደልዩ እንዳተሓሓዘ ተዘይደልዩ ድማ ካብ ስራሕ ወፃኢ እንዳገበረ ዝርብሐሉ ምድላው እዩ ዘሎ ዩኒቨርሲቲ ሰራዊት ምክልኻል ኣብ ምርምርን መጽናዕትን ዝድረኹ ስራሕትታት ንምዕባይ ሰፋሕቲ ምድላዋት እንዳወገነ ከም ዝርከብ ካብ ፕሬዚደንት እቲ ዩኒቨርሲቲ ብርጋዴር ጀነራል ከበደ ረጋሳ ዝረኸብናዮ ሓበሬታ ይረጋገጽ ኢትዮጵያ ኣብ ዞባ ቀይሕ ባሕሪ ታሪኻዊ ዋነት ኣፍደገ ባሕሪ ትረኽበሉ ዕድል ዕፁ ዘይምዃኑ ምሁራት ተዓውዲ ይሕብሩ ዝዕድል ተጠቒምካ ብሄራዊ ረብሓ ኢትዮጵያ ንምርጋጽ ኣብ ዝግበር ከይዲ ኩሉ ብዘይፈላላይ ብሓደ ጠጠው ክብል ከም ዝግባእ ተሓቢሮም ኣባደመቀም የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋል ኣፍደገ ባሕሪ ንዕብየት ኩለንተናዊ ቁጠባ ሃገር ካብ ዝህልዎ ዕዙዝ ግደ ብተወሳኺ ሰላምን ድሕንነትን ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣለዎ ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ 17 ሃገራት ኣፍደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍደገ ባሕሪ ዘይብላ ሃገር እያ ኢትዮጵያ ኣብ ዞባ ቀይሕ ባሕሪ ዝነበራ ታሪኻዊ ዋንነት ፍትሓዊ ሕቶ ናይ ምልዓል መሰል ከም ዘለዋ ዝሕብሩ ተመራመርቲ እቲ ዓውዲ ብመዳይ እዚ ኣብቲ ዞባ ኣፍደገ ባሕሪ ትረኽበሉ ዕድል ዕፁው ዝኾነሉ ምኽንያት የለን ይብሉ ወደ 17 ሃገራት የባህር በር የሌላቸው አፍሪካ ሀገራት አሉ 16ቱ ሀገራት ይህን ጉዳይ ሲያነሱ አትሰማም
ኢትዮጵያ እያነሳች ያለችው ቢኮዝ there has to be some connection ያን ማንሳት የምትችልበት ምክንያት ስላለ ነው 17 ሀገራት አፍሪካ ባሕሪ በር ዘይብለን ኣለዋ እተን 16 ሀገራት እዚ ጉዳይ ገይረን ተልዕላ ይስምዓን ኢትዮጵያ ግና እዚ ጉዳይ ተልዕል ዘላ ምክንያት ስለ ዘለዋ እዩ ታሪኻውን ሕጋውን መሰረት ስለ ዘለዋ ፍትሓዊ ሕቶ እዩ ኢፍትሓዊ ብዝኾነ መገዲ ዝሰኣነቶ ነገር ፍትሓዊ ብዝኾነ መገዲ ሕቶ ምልዓል ትኽክል እዩ እዚ ድማ ብሄራውን ሀገራውን ረብሓ ንምርጋጽ ዝዓለመ እዩ ሌሎች ሀገሮች ከእስያ ከአሜሪካ መተው ጅቡቲና ሬድሲና ኢንዲያን ኦሽን መተው ዛ ቤዝ ያረጉበት ምክንያት ምንድነው ብሔራዊ ጥቅማቸውን ለማረጋገጥ ነው የኛም ደግሞ በጣም ከፕሮክሲሚቲ አንፃር ከታሪክ አንፃር ከህግ አንፃር ሀገራት ካብ ኤዥያን ከአሜሪካን መጽየን ኣብ ጅቡቲ ወታደራዊ ቤዝ ዘጣሻሉ ምክንያት እኮ ሀገራዊ ረብሓን ንምርግጋጽ እዩ ናትና ድማ ብመንጽር ቅርበት ብታሪኽ ብሕጊ ኣብ ቀርኒ ኣፍሪካ ዝርከቡ ምሁራት መጽናዕቲ ኣካይዶም ሕቶ ኣፍ ደገ ባሕሪ ኢትዮጵያ ግቡእነት ዘለዎ ኢሎም ከም ዝኣምኑ ሙሉእ ብሙሉእ ርግጸኛ እየ መንጽር ታሪኻዊ ቁጠባዊ ጂኦግራፊያዊ ዓሌታውን ሕጋውን ትሕዝቶ ኢትዮጵያ ኣብ ዞባ ቀይሕ ባሕሪ ኣፍ ደገ ናይ ምውናን መሰልን ዕድልን ከም ዘለዋ ይግለጽ ካብ ግዘ ናብ ግዘ ዝዓቢ ዘሎ በዝሒ ህዝቢ ኢትዮጵያ ብኣቆጻጽራ ኣውሮፓውያን 2030 150 ሚልዮን ክበጽሕ እዩ ተባሂሉ ይእመት እዚ ዝኣክል ህዝቢ ዘለዋ ሃገር ድማ ብዘይ ኣፍ ደገ ባሕሪ ዝተረጋግዐ ኩለንተናዊ ዕብየት ቁጠባ ሃኒጻ ኣብቲ ዞባ ዝህልዋ ብጽዒት ንምፍጻም ኣዝዩ ዘጸግም ከም ዝኾነ ይግለጽ በጂኦግራፊካል ፖዚሽናችንም በህዝብ ብዛታችንም በታሪካችንም ብጂኦግራፊያዊ ኣቀማምጣናን ብበዝሒ ህዝብን ብታሪክናን በር ባሕሪ ክንረክብ ይግባና እዩ ብዙይ ዝኾነ ክፍፍል መላእ ኢትዮጵያውያን ኣብዚ ኣጀንዳ እዚ ብሓባር ክሰርሑ ኣለዎም ከቀይ ባህር አካባቢ ካሉት ሀገሮች ጋር ያለን ታሪካዊ ግንኙነት ምስ ሀገራት ከባቢ ቀይሕ ባህሪ ዘለና ታሪካዊ ርክብ ኣዝዩ ነዊሕ ምምስሳላት ባህልን ቋንቋን ኣሎ ኣብዚ ከባቢ ዘለው ጸገማት ንኢትዮጵያ ዝምልከቱ እዮም ቁጠባዊ ጸገም ጽዕንቶ ለውጢ ኩነታት ኣየር ጸገም ድሕንነትን ፍልሰትን ዝኣመሰሉ ጸገማት ኣለዉ ነዞም ጸገማት እዚኦም ንምፍታሕ ኣብ ዝግበር ጻዕሪ ግደ ኢትዮጵያ ኣዝዩ ወሳኒ እዩ ኢትዮጵያ ኣብ ዞባ ቀርኒ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዜኡ ኣብቲ ዞባ ዝርአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሃለዋትን እታ ሃገር አንጸላልዩ ዝፈጥሮ ሓደጋ ቀሊል ስለ ዝኾነ እዚ ንምቁጽጻር ኣፍ ደገ ባሕሪ ዝለዓለ ወሳንነት ኣለዎ ኣብ ቁጠባውን ድሕንነትን ዝረኣዩ ጸገማት ንምፍታሕ ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቀራሪባ እናሰርሐት ትርከብ ጉዳይ ኣፍ ደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር አጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር የወደብ ጥያቄ የኢትዮጵያ ብሔራዊ ጥቅም ጉዳይ ሕቶ ወደብ ጉዳይ ብሔራዊ ረብሓ ኢትዮጵያ እዩ እዚ ጉዳይ ብሰላማዊ መንገዲ ንቅድሚት ንኽስጉም ኢትዮጵያ ናይ ባዕላ አስተዋጽኦ ክተበርክት እያ ብምትሕብባር እውን ክትሰርሕ እያ ኢትዮጵያ ቀይ ባህር አይመለከታትም አያገባትም የሚሉ ከኢትዮጵያ ጋር ታሪካዊ ግጭት አለን ብለው የሚያስቡ ሀገራትም ስላሉ ኢትዮጵያ ኣብዚ ከባቢ ዘለዋ ወሰንቲ ቀይሕ ባሕሪ ሃገራት ምሁራትን ዲፕሎማስያኛታትን ኣብ ሓደ ኣኪባ ቀይሕ ባሕሪ ከም ኣጀንዳ ነፂራ ምምኻራን ባዕሉ ዓብዪ ሃገራዊ ረብሓ ዘለዎ መድረኽ እዩ ኢትዮጵያ ኣብ ዞባ ቀይሕ ባሕሪ ዘለዋ ሃገራዊ ረብሓ ንምርግጋጽ ዝሕግዝ ብኢንስቲትዩት ጉዳይ ወጻኢ ዝተዳለወ ሳልሳይ ፎረም ጂኦፖለቲካ እቲ ዞባ ትኹረት ዝገበረ ምይይጥ ምስላጡ ይዝከር ዜና ዳጋ ኢትዮጵያ በዲጂታል ተሐገዘ ትግበራ ሴክተር ልማዓት ፋይናንስን ኢንሹራንስን ናካይደት ምዃና ዋና መሓዳሪ ብሔራዊ ባንኪ ማሞ ምህረቱ ገሊጾም መበል 51 ዓመታዊ ኮንፈረንስ ትካል ኢንሹራንስ አፍሪካን ሓፈሻዊ ኣኼባን ኣብ አዲስ አበባ ይሳለጣሎም ኣይተ ማሞ ምህረቱ ኣብ ዘዋን ናተኻየዱ ዘለዎ ኣብ ዓውዲ ውልቀ ምምሕያሽ ቁጠባ ዝበረታታዕን ኢንቨስትመንት ብዘረጋግጽ መልክዑ ብፍሉይ ኣመራርሓ እናተተግበረ ምዃኑ ኣረጋጊጾም በዚውን ኣብ ዓውድ ፋይናንስ ዘላቀ ዕቤት ቁጠባ ብዘረጋግጽ መልክዑ ካብ ሕጊ ምምሕያሽ ጀሚሩ ትርጉም ዘለዎ ለውጢ ዘምጽእ ስራሕቲ ከም ዝተሰርሑ መመላኺቶም ኣብ ዝሓለፉ ዓመታት ኣብ ዓውድ ፋይናንስ ዝተሰርሑ ስራሕቲ ኣብ ልምዓት ሴክተር ኢንሹራንስ ብምሕጋዝ ልዑል እጃም ምብርካቶም ሓቢሮም ዜና ወጻኢ
روسيا يوكرين لعلت أمتاز تبهالة لوط السورات سراويت الساليتان روسيا يوكرين أبوشتي 3 سنوات لعلت تبهالة لوط السورات سراويت مكيادا تقليتهم تلوط السورات سراويت أبا تركي إسطنبول بستقبرك تاوزتا كلتين هاجرات ميت أندحر مكياد اسم معنا استفاد أمامخانو تقليتهم ميستر مكلخار روسيا 5 فلوتو لومي 303 وتهدرات روسيان سيفيلات انتلقاقو موسكوون بتمسسال غزر زلوهم لوط سورات يوكرين ركبا كم تسبساب ارتي روسيا يوكرين حدا شح لوط سورات سراويت مكياد زبز حواس ممعنات إسطنبول 25 أقوزازر أوروبا كابو قنبات 23 كساب 25 غزيوشتي تقبراو جيروم ماد زينا قدم مززامو عند نتبتا زينا قدماي منيستر دكتور أبي أحمدن وجلال أخومن روم تعليناتيوم ኢትዮጵያ ኣብ ኣፍሪካ ተመራፂ ዕዳጋ ኢንሹራንስ ንምዃን ዝሰርሕ ኣላ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊፆም ካብ ወፃኢ ሩስያን ዩክሬንን ልዑል ዝተባሃለ ልውውጥ ሱራት ሰራዊት ኣካይደን على مع زينا استخدمتلكم ونيرو نسلم كتالكم يمسكن مع زينا نمرحكم نازريت بريو حبيركم زانيحة مسز ترفو مدلات إي تي في تقرنيا سنايم كتالكم لكم تمني سنايم شت